ናይሎሚ መጽናእቲ መጽሓፍ ቅዱስና ካብ ግብሪ ሃዋርያት ምዕራፍ 23 ካብ ቁጽሪ 1 ክሳብ 35 ዘሎ ክኸውን እዩ ካብ ቁጽሪ 1 ክሳብ 5 ዘሎ ከንብብ እሞ ብቐጥታ ናብቲ ጎይታ ዝመሃረኒ ከካፍለኩም እየ ማለት እዩ ሽዑ ጳውሎስ ነቲ ዋዕላ ጠሚቱ ኣቱ መሕዋተይ ኣነ ክሳዕዛ መዓልቲ እዚኣ ኣብ ቅድሚ ኣምላኽ ብኩሉ ብሰናይ ህልናይ ተመላለስኩ በሎም ሃናንያ ሊቀ ካህናት ግና ነቶም ኣብ ጥቕኡ ደው ኢሎም ዘለው ኣፉ ክዘብጥዎ ኣዘዞም ጳውሎስ ከዓ ንዕኡ ኣታልቕሉቕ ግድግዳ ኣምላኽ ክዘብጠካ እዩ ንስኻ ከምቲ ሕጊ ጌርካ ትፈርደኒ ተቐሚጥካ ኣለኻ እሞኻ ሕጊ ኣፍሪስካዶ ክዘብጡኒ ትእዝዝ ኣለኻ በሎ እቶም ኣብ ጥቕኡ ደው ኢሎም ዘለው ከዓ ንሊቀ ካህናት ኣምላኽ ዶ ትጸርፍ ኣለኻ በልዎ ጳውሎስ ድማ ኣሕዋተይ ንሹም ህዝቢ ካይትጽረፍ ተጻሒፉሎ እሞ ሊቀ ካህናት ምዃኑ ኣይፈለጥኩን በሎም ይብለና እዚ ክፍሊ እዚ ካብ ምዕራፍ 22 ዝቐጽል ዘሎ ክፍሊ እዩ ዝሓለፈ ክልተ ሰሙን ከም ዝረአናዮ እቲ ሓለቓሽሕ ንሃዋርያ ጳውሎስ ብመግረፍቲ ክምርመር ምሰማ ሓላለፈ ሃዋርያ ጳውሎስ ነቲ ብመግረፍቲ ክምርምሮ ዝመፀ ሓለቓ ሚእቲ ንሮማዊ ሰብ ብዘይ ፍርዲ ክትገርፎዶ ተፈቒዱልኩም እዩ ኢሉ ምስ ሓተቶ እቲ ሓለቓ ሚእቲ ኸይዱ ነቲ ሓለቓሽሕ እዚ ሰብኣይ እዚ ሮማዊ እሞ እቲ ትገብሮ ፍለጥ ኢሉ ከም ዝነገሮ ብድሕሪኡ ድማ ከም ሓደ እስራኤላዊ ወይ ካለ ዜጋ ዘይኮነ ከም ሓደ ሮማዊ ብዛዕባ እንታይ ከም ዝኸስዎ ርግጽ ነገር ክፈልጥ ደልዩ ብግቡእ ንኽምርመር ኣብ ቅድሚኦም ማለት ኣብ ቅድሚቲ ዋዕላ ከም ዘቆሞ ርኢና ኢና ደዋቢልና ነርና ሎሚ ድማ መቐጸልታ ናቱ ኢና ንርኢ ዘለና ሃዋርያ ጳውሎስ እንድሕር ኣስተብሂልናሉ ብዝረኸቦ ኣጋጣሚ ሓደ ነገር ናይ ምግባር ልምዲ ኣለዎ ንሱኻ እንታይ እዩ ብዛዕባ ጎይታ ኢየሱስ ወይ ብዛዕባ እቲ ጎይታ ኢየሱስ ኣብ ህይወቱ ዝገበሮ ነገር ናይ ምግባር ልምዲ ኣለዎ ጎይታ ነዚ ነገር እዚ ንዓይና ኣሃትኩምን የብዛሓልና ኣሜን ኣብ መጽሓፍ ኣብ ቀዳማይ ጴጥሮስ 2:9 ኸይድና ክንንብብ ከለና ንሕና ብዛዕባ ደግነት እቲ ካብ ድቕድቕ ጸልማት ናብ ዘደንቕ ብርሃን ዝጸውዓና ምእንቲ ክንነግር ዝተሓረና ሰባት ምዃንና ይነግረና እዩ ኣሜን ዶ ናይ ሃዋርያ ጳውሎስ ባህሪ እንድሕሪኢኹሞ ኣብ ኩሉ ኣገልግሎቱ እውት ክኸውን ውፅኢታዊ ክኸውን ዝገብሮ ነገር እንታይ እዩ እንድሕር ኢልና ብዛዕባ እቲ ጎይታ ዝገበሮ እቲ ጎይታ ብህይወቱ ዝሰርሖ ነገር ስለ ዝምስክር ካሊእ ይኮነ እቲ ምስጢር ኣብዚ ከምቲ ኣብዚ ሓለፈ ሰሙን ዝረአናዮ ሃዋርያ ጳውሎስ ብሓሶት ተኸሲሱ እዩ ኣብ ቅድሚቲ ዋዕላ ደው ኢሉ ዘሎ እንተኾነ ሃዋርያ ጳውሎስ በቲ ዝረኸቦ ጋጣሚ ገይሩ ከምቲ ኩሉ ሳዕ ዝገብሮ ብዛዕባ ህይወቱ ክምስክረሎም ከሎ ኢና ኣብ ቁጽሪ 1 ንርኢ ዘለና እንታይ ይብለና ሽዑ ጳውሎስ ነቶም ዋዕላ ጠሚቱ ኣቱ ማሕዋተይ ኣነ ክሳዕ እዛ መዓልቲ እዚኣ ኣብ ቅድሚ ኣምላኽ ብኩሉ ብሰናይ ህልናይ እተመላለስኩ በሎም ይብለና ሃዋርያ ጳውሎስ ገና ብዛዕባኡ ምዝራብ ምስ ጀመረ መታን ዘረብኡ ከይቅጽል ሃዋርያ ጳውሎስ ከምኡ ኢሉ ምዝራቡ ከም ንኣምላኽ ምጽራፍ ወይ ድማ ቃል ምርካስ ተዛረበ ገይሩ ስለ ዝቆጸሮ ኣፉ ምዝባጥ ዘመልክቶ ንሱ ስለ ዝኾነ ሃናንያ እቲ ሊቀ ካህናት ነቶም ኣብ ጥቕኡ ደው ኢሎም ዘለው ኣፉ ክዘብጥዎ ክእዝዝ ከሎ ንርኢ ሃዋርያ ጳውሎስ እቲ ትእዛዝ ናይ ሃናንያ እቲ ሊቀ ካህናት ስለ ዘሕረቆ ኣብ ቁጽሪ 3 ንሃናንያ ከምቲ ሕጊ ገይሩ ክፈርድ ዝግብኦ ሃናንያ ከምቲ ሕጊ ገይሩ ይፈርድ ከም ዘይሎ ምስራኣይ እንታይ ልዎ ኣንታ ልቕሉቕ ግድግዳ ኣምላኽ ክዘብጠካ እዩ ንስኻ ከምቲ ሕጊ ጌርካ ትፈርደኒ ተቐሚጥካ ኣለኻ እሞኻ ሕጊ ፍሪስካዶ ክዘብጡኒ ትእዝዝ ኣለኻ በሎ ክብሎ ከሎ ንርኢ ሃዋርያ ጳውሎስ ነቲ ሃዋርያ ጳውሎስ ዝሓቦ ምላሽ ምስ ሰምዑ እቶም ኣብ ጥቕኡ ዝነበሩ ሰባት ንሃዋርያ ጳውሎስ እንታይ ኢሎሞ ንሊቀ ካህናት ከም ተጻረፈ ክነግርዎ ከለው
تنجر نابي جتسو خمس خيد سلستردو هارب أولس دما ودياو نجيجو آمينو ليك أخانات مخانو بزي مفلاتو كومو يلو خمس ملص اللهم كنجروم كلوينا نريكا أب كتر بعتن حموشته هارب أولس أبزي كابزت ساعات إسران كلتن إسران شمون تنتقيسي تزاريبو أبزت ساعات إسران شمون تنتايز بالكالالو نأملاخ هيتترف نمسفن هزب خادمة أيترقم زبل صحفالو هارب أولوس منم قال مركز هيتزاربن أبزي هارب أولوس أنا بزتخ على النمتن أب قدم أملاخ بغلو بسناي حليناي تملالسكو يزبل زلو بسناي حلينا مالتو منن بديله وي تغاغي يفلطن مالتون ايكونن بسناي حلينا مالت قنعن زي قنعن بمفلاي كمت قال املاح زنغرني بقال املاح مسرت بتي املاح زغلصلي تملالسكو مالتي انت هونه زوم سبات الامኦም نحارب ጳውሎስ ካብ ገጽ ምድሪ ንምጥፋእ ስለ ዝኾነ አፉ ዘቢጦም አለኹም ዶ ምሳይ አፉ ዘቢጦም ማለት ንአምላኽ ጸሪፉ ቃል ምርካስ ተዛሪቡ ኢሎም ንአምላኽ ተጻረፈ ወይ ቃል ምርካስ ተዛረበ ድማ ይሙት ብዝብል ሕጎም ገይሮም ነቲ ዝሓሰቡ ተግባራዊ ንምግባር ክፍትኑ ኾለው ኢና ንርኢ ዘለና አፉ ዝበጥዎ ዝበለ በቃ እዚ ሰብዚ ይጻረፍ ይዘሎ ቃል ጸርፊ ቃል ምርካስ ይዛረብ ዘሎ ይዘመልክት ሜሴጅና እትመልእክት ናይቲ ሊቀ ካህናት ማለት እዩ ሃዋርያ ጳውሎስ ሊቀ ካህን ምዃኑ ዘይምፍላጡ ብዙ ሐሳብዮም ዝህቡ ማለት እዩ ሃዋርያ ጳውሎስ እንታይ ኢሉ አነ ሊቀ ካህን ምዃኑ አይፈለጥኩን እንተ ዝፈልጥ ነይረ أنا نعم أيتتصارف سلزبل نمسفن حزبها أيترجم سلزبل مخبر كونيرة مبالو سلتي هارب أولوس ليك أخان مخانو زي مرأيو بزو حسابيهم سبات زبو مالتي قال كابتي زبو مغنياتات انتايو هارب أولوس دخوم نيمر أي أمسل زنبورو عينو يشغروس لزنبريو زيرأيو ليك أخان مخانو زيرأيو زبلو لو هارب أولوس ننويح عامتات كاب يروساليم وطيو ينبر سلزنبره نتليك أكهانات أهلاليون زبلون علو كالو دما منالبات دما تليك أكهانات وقعو خدانو سلزي لبسا خون يخقليو زبلون علو مالتي كالو دما انتعبلو منالبات ون من كم تزارب سلزي فلت أخون يخقليو بليام ሃዋርያ ጳውሎስ ሊቀ ካህን ምዃኑ ስለዚህ ፈለጥኩ ልቕሎቕ ግድግዳ ኢለዮ ኢሉ ንዝመለሶ ሐሳብ ከጠናኸሩ ኾለው ማለት እዩ ካልእ አገባብ አዘራርቡኡ ከምኡ ክምልስ አገዲድዎ ዝብሉን አለው ማለት እዩ እቲ ኮይኑቲ ሃዋርያ ጳውሎስ ናበይ ገጾም ይኸዱ ከም ዘለው ስለዝፈለጠ ካብቲ ዘአተዎ መንቀራእሮ መውጽእ መንገዲ ኸናዲ ኾሎ ኢና ኣብዚ ንርኢ ዘለና ካብ 6-11 እንታይ ይብለና ጳውሎስ ከዓ ገሊኦም ሰዲቃውያን ገሊኦም ፈሪሳውያን ምዃኖም ምስ ፈለጠ ኣብቲ ዋዕላ ዓዊሉ ኣቱ መሕዋተይ أنا فريساوي ود فريساوي بزعبا تسفان تنسائن موتاتن يفردني آلو بلا صدقاويان تنسائي كونه ملأك كونه منفس كونه يلبون يبلو فريساويان قنا نزخولو يأمنو نبرو مو ازم استزاربه أمونغو فريساويانن صدقاويانن بأسو خونه تأخيباون تخفافله بزح چاو دما خونه كاوغن فريساويان كأ حيالو صحفتي أبز سب أيزي قال خفو كوي رخبنان منفس وي ملأخ تزاربون تخونخه
كميدا أيخون لهم تنسيهم تغراخروا بزح بعس مسكونة تحلق عشح نساتهم نبقالوس كيمن زعوا فريحوا نتهم شفرا وريدهم كم ما أخلهم زريفهم نفس سفر كبتصحوا عززهم ويتخابتها دهيرة زلاليتي باولوس كم تابي يروسالم بزعبا يزمسكر كايو قومون أبرومي كتمسكر اللي قبعا كايو مو عجو خايلو أبقدمي ودو بلي بلنا هواريا باولوس كاب صدوق آوي ليك أكاهان كنو زخونة فردي كم زي ركب قليهم صديقاوين قليهم فريساوين مخانو مسفلت اتا انكو كاب تاعتي وزلو من كرا روخوت قالو زخل منجدي نتي اب مونغو صديقاوينن فريساويانن زلو سنه هايمانوتاوي حساب ويدما ناي تيولوجي ناي امنتهم مسرت بمتقام ابتو على عاويلو اتو محواتي انا فريساوي ود فريساوي بزعبا تسفان تنسائن موتاتن يفردني አሎ ክብል ኮሎ ንሪኦ ማለት እዩ ሃዋርያ ጳውሎስ ኣብዚ ኮነ ኢሉ ነዚ አሞንጎኦም ወይ ድማ ዝፈላለዮም ነገር ተጠቂሙ ካብቲ ዘአተዎ ሽግር መውፂ ከናዲ ኮሎ ንሪኦ ዘለና ቀንዲ ሃዋርያ ጳውሎስ ነዚ ዝበለሉ ምክንያት ስለምንታይ እንድሕር ኢልና كم تبلع علي لعلنا زنببنا يو صدقاويان تنسائي كونه ملأك كونه منفس كونه يلبون لهم سلازا آمنو فريساويان جنا نزخولو يأمنو سلازو نبارو كونه يلو أمونغ فللي نمفتار كابتي أنسالاليو زنبرا نايت سالائي وديت نمملات ينزغيرو كبرنو قويتا يخون آمين صدقاويان كم تزنببنا يو بقى تنسائي كونه ملأك كونه منفس كونه يلبون زبلويا اتليك كهانكا وغن نايزيوم سباتي سلازي حواريا باولوس already زي سبعي زي نزي ليك كهان سلا زي صرفو اتليك كهان دما كم زي حدغو سلا زفلت كابتي اتيو زلو منقراورو انكو كوص الله زخل منغدي زي اصل زخونت اب ماخلوم فريساوي مخانو بزعبات تسفان تنسائن موتاتن يفردو خمزلو كزارب كولو نري بزي مخنيات دما امونغو فريساويانن صدوقاويانن بزوح بعسي بزوح كركر بزوح فللي كمزمصه ناب حدا مدمدمتا بزي مخنيات زي كبصحو خمزي خالو نحارة باولوس دما توم وتادرات منزيهم نفس سفر كم زو سدو وينا نري زلنا እግዚአብሔር ስሙ ይባረክ ሃዋርያ ጳውሎስ فريساوي ود فريساوي مخانو بزعبا تسفان تنسائن موتاتن يفردو خمزلو عب قدم توعلا عاويلو مستزاربه ودياو أقالبو نايمن يرخيبو اندحرينا ناي فريساويان يرخيبو ودياو أقالبو ناي فريساويان كركب كولوينا أبزن رئيزلنا ولا قوى صديقاويانن فريساويانن بناي حواريا باولوس قداي بزعبات تخصيصو لزلو قداي كزراربو انت تأكبو اتي باولوس زلعالو سنة حساب جن امونغو زوم كلتنا امنت قجلتات عبيقاك زفتر بمخانو اتوم نحواريا باولوس كمرمرو تأكبو منم كيسلتو خبتانو خلوينا أبزن رئيزلنا እግዚአብሔር ስሙ ብሩኽ ይሁን كلتيهم صدوقاويان يخونو فريساويان ابناء حواريا باولوس قداي ناب حدا مدمتامتا زي بصحو سلمنتاي اندحر إلنا اتي حواريا باولوس زلعالو عرقستي نغلتيهم فتسيمو زي السماء مئنت بمنباري كم تبلع على زنببنا يو صدوقاويان تنسائي كونه ملأك كونه يلبون زبل امنس لزنبرهم فريساويان دما بنصارو بتنسائي كونه ملأك سلازا امنو اتخطئ بزعبات تأكبو له قداي حواريا باولوس مخانو تاريفو بزعبا مسارتنا امنتهم سلا تغيره امونغوهم مفللاي بعسي كت سلا تفتره نابزخونه مدمدم تخايبه صحو خفلاله يخلو نري فريساويان سلمنتاي وغن حواريا باولوس كوينوم بزعبو سلمنتاي معنطعم تعاطيقوم تخراخيرو من دحر إلنا هواريا باولوس بزعبا تسفان تنسائن موتاتن يفردني قالو يلو سلازباله
ፈሪሳውያን ድማ ብዛዕባ ተስፋን ትንሳኤን ሙታትን ይኣምኑ ስለዝነበሩ እዚ ሓደ ካብቲ መሰረት እምነቶም ስለዝኾነ እዮም ወገን ሃዋርያ ጳውሎስ ኮይኖም ክሳኣቶም ጭፍራ ወሪዶም ካብ ማእኸሎም ዘሪፎም ዝወስድዎ ተኸራኺሮምሉ ክብርን ጎይታ ይኹን ካብዚ እንታይና ንመሃር እግዚአብሔር ከናግፈካ እንተደልዩ ንጸላእትኻ ተጠቂሙ ከናግፈካ ከም ዝኽእል ኢና ንመሃር ፈሪሳውያን ንሐዋርያ ጳውሎስ ስለዝፈተውዎ ኣይኮነን ብዛዕባኡ ክከራኸሩ ጀሚሮም ፈሪሳውያን ኣብዚ ንሐዋርያ ጳውሎስ ዘይኮነስ ንእምነቶም ክብልዮም ዝካትዑ ነይሮም እዚ ድማ ንሐዋርያ ጳውሎስ ጽቡቕ ኣጋጣሚ ኮይኑሉ ክብርን ሽሙ ይኹን ኣብ ቁጽሪ 11 እንታይ ይብለና ጎይታ ከዓ በታ ድሕሪኣ ዘላ ለይቲ ጳውሎስ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡን ኣብ ሮሜ ክትምስክረለይ ይግባኣካ እሞ ኣጆኻ ኢሉ ኣብ ቅድሚኡ ደው በለ ይብለና እቶም ጭፍራ ሮማውያን ንሐዋርያ ጳውሎስ ካብ ማእኸል እቲ እኩብ ህዝቢ መንዚኦም ምስ ወሰድዎ ካብቲ ክበጽሖ ዝኽእል ሓደጋ ምስ ኣድሓንዎ በታ ድሕሪኣ ዘላ ለይቲ ጎይታ ኣብ ቅድሚኡ ደው ኢሉ እንታይ ኢልዎ ከምቲ ኣብ ኢየሩሳሌም ዝመስከርካዮ ከምኡውን ኣብ ሮሜ ክትምስክረለይ ይግባኣካ እዩ ኣጆኻ ኢሉ ከጽንዖ ከሎ ንርኢ እግዚአብሔር ይመስገን ጎይታ ኢየሱስ ናብ ሰማይ ቅድሚ ምዕራጉ ንደቀ መዛሙርቱ ኣብ ማቴዎስ 28 ካብ 19 ክሳብ 20 እንታይ ኢልዎም ነይሩ ኢየሱስ ቀሪቡ ከምዚሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂቡኒ ስለዚህ ኪዱ ንኩሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመቅኩም ዝኣዘዝኩኹም ኩሉ ክሕልው እናመሃርኩም ደቀ መዛሙርቱ ግበርዎም እነሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም ኢልዎም ነይሩ እግዚአብሔር ስሙ ብሩኽ ይሁን አሜን ኣብዚ ጎይታ ከም ቃሉ ምስ ሐዋርያ ጳውሎስ ከም ዝኾነ ከሪእዮ ኣብታ ጽንክርቲ ለይቲ ርእሱ ክገልጸሉ ምስኡ ከም ዘሎ ክፈርሕ ከም ዘይብሉ ከተባብዖን ከጸናንዖን ከሎ ንርኢ ክብርን ሽሙ ይኹን አሜን ኣብቲ በይኑ ዝመስለሉ ኣብቲ በቃ ኣኺሉ ይኒ ናተይ ነገር ኣኺሉ ኣብ ዝበለሉ ሰዓት ኣብቲ ተስፋ ዝተቆርጸሉ ሰዓት ጎይታ ንርእሱ ክገልጸሉ ከሎ ንርኢ እግዚአብሔር ስሙ ይባረክ እቲ ኣይገድፈካን ኣይጥንጥነካን ከቶውን እሽሽ ኣይብለካን ዝበለ ኣምላኽ እሽሽ ከም ዘይበሎ ከም ዘይሓደጎ ክነግሮ ከሎ ኢና ኣብዚ ንርኢ ዘለና ጎይታ ብነገር ኩሉ ይባርኩም ሕጂውን ኣብ ማእኸልና ብዝተፈላለየ መከራ ተሓልፉ ዘለኹም ወላ ሕጂ ኣብ ኣሕዋትና ኣብ ዝጸንከረ መከራዮም ዘለዎ ሕጂ ጎይታ ግን ምስኦም ኣሎ አሜን ዶ ምናልባት ኣብ እስር ቤት ስለዝኣተው ምናልባት ይሳቀዩ ስለዘለው ምናልባት ዋጋ ይኸፍሉ ስለዘለው ጎይታ ምስኦም ዘይሎ ጎይታ ግን ምሳና ዘሎ ክመስለና ይኽእል እዩ ጎይታ ግን ኣብዛ ኣብቲ ጸልማት ዝመስል ኩነታት ምስኦም ኣሎ ኢየሱስ ክርስቶስ ጎይታይ የሳልዮም ኣሎ ኢየሱስ ጎይታይ ኣይመስልን እኮ ኣብዚ ንሐዋርያ ጳውሎስ ክትሪእዎ ከለኹም ጎይታ ምስኡ ዘሎ ኣይመስልን ኩነታቱ ጎይታ ምስኡ ከም ዘሎ ኣይሕብርን እቲ ኣብ ዙሪኡን ኣብ ከባቢኡን ዝኸውን ዘሎ ነገራት እምበርዶ እግዚአብሔር ምሳይ ኣሎዲ ዘብል ነገር ግን ጎይታ ምስኡ ከም ዘሎ ከም ዘይሓደጎ ኣብዚ ክግለጸሉ ከሎ ንርኢ ምናልባት ጎይታ ዝሓደገና ዝመስለና እቲ ካብቲ እንሓልፎ ዘለና መከራ እተለዓለ በቃ ጎይታ ምሳ የሎን ኣብ ዝብል መደምደምታ ዝበጻሕና ሰባት እንድሕራለና ጎይታ ሓዲጉና ኣይፈልጥን እዩ አሜን ዶ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኸምትኩም እየ ዝበለ ጎይታ ምሳና ኣሎ نحنا مسؤول تراي نخون امبر نحنا مسؤول نقعز امبر نحنا اينحدق امبر نسو كم قالو اموني እግዚአብሔር ስሙ ይባረክ نقالو زكبر املاخي አይገድፈካን አይጥንጥነካን እንደሕሪሉ አይገድፍኒው አይጥንጥንን ኢየሱስ ጎይታይ
كاب 12-16 انتاي بلنا مدر مسوغحخا ايهود نباولوس كساع زقتلو كايبلعون كايستون سميروم تمححالو اتوم نزخ غبرو تمححالو خا كابربا يبزحو نبرو نساتهم كا نابليك اونت كهانات ناب ابيتن مصيوم نحنا نباولوس كيقتلنايو قال اكوا خينطعم بمرغم تمحاحلنا لنا حج خا نسخاتكم مسواعلا خوينكم نتحلقا شيخ نباخاتكم كوصو بزعبو اصبيكم كتمرمرو خمس دليخم غيركم نغرو نحنها اباخاتكم كيبصح خنقاتلو تعاطقنا لنا بلوم ود حبتو نጳውሎስ كأنز وديتهم سميعو كدمو نابت سفر اتيو نጳውሎስ نغرو يبلنا ጎይታ ኢየሱስ ንሐዋርያ ጳውሎስ ብለይቲ ኣብ ቅድሚኡ ደው ኢሉ እንታይ ዝብል ናይ ተስፋ ቃል ሂብዎ ነይሩ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡን ኣብ ሮሜ ክትመስክረለይ ይግባኣካ እሞ ኣጆኻ ኢሉ የጸናንዖ በንጻሩ አይሁድ ከኣ ጸላአቱ ከኣ እንታይ ይመኽሩ ነይሮም كساع زقاتلو كايبلعون كايسيتون سميروم كمححالو هولو نري بزي دمصي مصاكا بتخا كال دمصي مص مالتي قدوسان እንደ ሕራስተቢልኩም ኮይንኩም ኩل ጊዜ ጎይታ خزاربنا هولو ድምጽ ጎይታ ናብ ህይወትና ከመጽ ሆሎ ነቲ ዝሰማዕናዮ ድምጽ كندربي كساع ندربيو زغبر ناي صلاي دمصي مصي قدوسان استبيلكم دلهم كل غزي سماوي heavenly voice كمص خولو نعو تختيلو زمص ناي صلمات دمصلو نتي زسمعنايو دمص خبلل نتي زمصنا دمصي كطف كاوشنا كسرق زمص دمصلو ጎይታ ብለይቲ ተገሊጹ ኣብ ቅድሚ ደው ኢሉስ ከምታ ኣብ ኢየሩሳሌም ዝመስከርካለይ ብዛዕባይ ዝመስከርካዮ ኣብ ሮሜ ክትመስክረለይኻ ታሪካ ኣብ ኢየሩሳሌም ኣየብቅዕንዩ እቲ ጸላኢ ዝመኽሮ ኣብ ህይወትካ ኣይከውንን ኢሉ ነጊርዎ ክነሱ በንጻሩ ድማ ጸላኢ በቃ እንታይ መክር ነይሩ በቃ ነቲ ጎይታ ዘይበሎ ነገር ደው ከብል ሃዋርያ ጳውሎስ ናይ መቕታል መደብ ካውጹ ሆለው ንሪ ማለት እዩ እዚ ምስቲ ዝሰምዖ ድምጽ ናይ ጎይታ ፈጺሙ ዘይከይድ ወይ ዘይሳነዩ እንተኾነ እቲ ተዛራቢ ጎይታ ስለዝኾነ ጸላኢ ክመክር ውዒሉ ክመክር እንተሓደረ ንኽቐትሉ እንተተማሓሓለ ጸላኢ ዝበሎ ዘይኮነ እቲ ጎይታ ዝበሎ ስለዝኸውን ሕልሚ ጥራይ ኮይኑ ዝተርፍ ኣሜን ዶ نتي كاب غويتا زسمعنايو دمصي خندربيو يبلنا القدوسان كل غيزه صلاي نتي كاب غويتا زسمعنايو دمص نمدر باي زي غبرو نغر يلن زي مصو نغرات يلن زي بقى قدمينا زي دردرو فتناتات يلن انا نسخاتكمن نتي دمص غويتا حيزنا دوك نبلالنا نتي غويتا استزاربنا حيزنا اتي غويتا زبولو خمزخون اميننا كسامو داتا كنصنع يغبانا يسوع كريستوس غويتاي نزينا كابزي كفلن مهار كابزن نمهارو ነገር እንታዩ ድምጽ መጽና ማለት ነገርና ተወዲዩ ኩሉ ተጎይታ ዝበለና በዘይ ተግዳሮት በዘይ ገለጸገም ክፍጸሚ ማለት አይኮነን ሰምዕኑ ደለሁም ቅዱሳን ሰማያዊ heavenly voice ካብ ሰማይ ድምጽ መጽልካ ማለት እግዚአብሔር ተዛሪቡካ ማለት كل تقويت أزبالك بزي تقدارات بزي قلت أقم كفتسامي مالت أيكونن زنق منفس كهلونا علو قدسان نقح منفس كهلونا علو كمزي أب قصر عسر تخلتين ننببو زلنا اتي نحواري بقولوس نيمقتا المدب ويك كيك قتلو خيبل ان كيساتين سميرو متمحالو معاسين دحر إلنا دحرتي كاب سماي زمت الدمسي مالت دحري قويتا نحواري بقولوس مزرابيو اللهم دو مساي سلازي دمسخ متعنا خولو مسؤود ما عبلعلينا زئوج نيتسلاقي عواجالو أب كم زخونتات انتاينا هنقبر زلونا أب كندتي تسألائي زبولو نجر نسمع نابتو قويتا زحابنا تسفاخنا قلب عزيو سناي
ምክንያቱም ውዒሉ ሓዲሩ ጸላኢ ኣብ ልዕሌና ዝኣወጆ ዘይኮነስ እቲ ጎይታ ብህይወትና ተዛረቦ ስለ ዝፍጸም ማለት እዩ ነዚ ኢና እምበኣር ካብዚ ክፍሊ እዚ ንመሃር ኣሜን ዶ ኣብዚ ሒዝናዮ ዘለና ክፍሊ ኣብ ቁፅሪ 13 ኬድና ክነንብብ ከለና እንታይ ይብል እቶም ነዚ ክገብሩ ተመሓሃሉ ከዓ ካብ 40 ይበዝሑ ነበሩ ንምንታይ 1000 ዘይኮኑ ንምንታይ ሚልዮን ዘይኮኑ ሓንቲ ቃል ናይ እግዚአብሔር ነቲ ኣማኢት ኣሽሓት ኣላፋት ዝመኸርዎ ምኽሪ የፍርስ እግዚአብሔር ይመስገን ኣሜን ዶ እዞም ልዕሊ 40 ዝኾኑ ሰባት ንሐዋርያ ጳውሎስ ከይቀተሉ ገለ ከይጥዕሙ ብመርገም እተመሓሃሉ ኣብ ቁፅሪ 14 ይነግረና እዚ ዓይነት እዚ እንታይ ዘርኤና እዞም ሰባት ነዚ ነገር እዚ ተግባራዊ ንምግባር ዘድሊ ዋጋ ንምኽፋል ከምተዳለው ነዚ ነገር እዚ ንምግባሩ ድማ ድሕር ከም ዘይብሉና ካብ ዘንበብናዮ ቃል ንርዳእ እቲ ዝሕጉስ ነገር እንታይ ዋላ እኳ እዞም ሰባት ንሐዋርያ ጳውሎስ ንምቕታል ዘድሊ ምድለዋት እንተገበሩ እንተተመሓሃሉ ካብ ምብላዕ ርእሶም እንተሓረሙ ጎይታ ውዲቶም ንምፍሻል ክንድትን እሳቶም ዝገበርዎ ምድለዋት ክገብር ኣየድልዮን ኣሜን ዶ ጸላኢ ዝገርመኩም ነገር ንዓይን ንኣኻትኩም ንኸጥፍ ብዙሕ ዓይነት ኣዋጅ ብዙሕ ዓይነት ምኽሪ ብዙሕ ዓይነት ውጥናት ይዘውፅእ እንተኾነ ጎይታ ብሓንቲ ቃል ነቲ ምኽሩ ዘፍርሶ እግዚአብሔር ስሙ ይባረክ ኣሜን ዶ ክብርን ጎይታ ይኹን ኣብ ትንቢት ኢሳይያስ ምዕራፍ 59 ቁፅሪ 19 كيدنا خلينا نبب كلنا عزيز فوتو تقصي وانتاي بلنا انبارسي يبل لو مسمعت ابو غيركم እግዚአብሔር ስሙ ይባረክ እንበአርሲ ስም እግዚአብሔር ካብ ምዕራብ ክብሩ ኸኣ ካብ ምብራቅ ፀሐይ ክፍራህ አሜን አሜን ጸላኢ ከም ወሒዝ ደሪኹ እንተመፀ ተንፋስ እግዚአብሔር ክሰጎ ይብለና አሜን ዶ ናይ ወሒዝ ባህሪ ጽቡቅ ገርኩም ስምዕነ ቅዱሳን መልእኽቲዩ ናይ ውሒዝ ባህሪ እንታይ እንደሕር ኢልና ኣብ ቅድሚኡ ዝጸንሖ ዘበለ ጸራሪጉ ሙሳዲ ሓቀይደ ቅዱሳን ውሒዝ ጉንዲያ ይብል ሰባ ይብል ገዛ ይብል ገላ ይብል ኣብ ቅድሚኡ ዝጸንሖ ጸራሪጉ ይዝኸይ ባህሪያቱ ናይ ውሒዝ ባህሪ እሱ ቃል አምላኽ ታይብለና ጸላኢ ከም ውሒዝ ደሪኹ እንተመፀ ማለት ብዘለዎ ኃይሉ ከጸራርገና እንተመፀ ነቲ ዘለዎን ዘይብሉን ኃይሉ ኣኽቲቱ ዝመፀ ጸላኢና ትንፋስ እግዚአብሔር እንታይ ገብሮ ኢሉ ይሰጎ ኢሉ ክብርን ጎይታ ይኹን አሜን አሜን እንበአርሲ ስም እግዚአብሔር ካብ ምዕራብ ክብሩ ኸኣ ካብ ምብራቅ ፀሐይ ክፍራህ ጸላኢ ከም ውሒዝ ደሪኹ እንተመፀ ትንፋስ እግዚአብሔር ክሰጎዩ 4 ነጥቢ ኣብ ቁጥሪ 15 16 እንታይ ይብል ሕጂ ኸኣ ንስኻትኩም ምስ ዋዕላ ኮይንኩም ነቲ ሓለቓ ሽሕ ናባኻትኩም ከውፅኦ ብዛዕባኡ ኣጸቢቅኩም ክትምርምሩ ከም ዝደለይኹም ጌርኩም ንገርዎ ንሕና ኸኣ ኣባኻትኩም ከይበፅሐ ክንቀትሎ ተዓጢቕና ኣለና በልዎ ወዲ ሓብቱ ንጳውሎስ ኸኣ ነዚ ውዲቶም ሰሚዑ ኸደ እሞ ናብቲ ሰፈር ኣትዩ ንጳውሎስ ነገሩ ይብለና ጎይታ ኢየሱስ ውዲት ናይቶም ኣብ ልዕሊ ሃዋርያ ጳውሎስ ናይ ምቕታል መደብ ዘውፅኡ ልዕሊ 40 ዝኾኑ ከይቀተልዎ ገለ ከይጥዕሙ ብመርገም ተመሓሃሉ ሰባት ከፍሽል ንሓደ ሰብ ተጠቂሙ ልዕሊ 40 ዝኾኑ ሰባት ዝመኸርዎ ምኽሪ ንሓደ ሰብ ተጠቂሙ ጸላኢ ክመክር ውዒሉ ክመክር ተሓደረ ሕጁን ደጊም መብላ ኣለኹ ኣብ ህይወትና እቲ ጸላኢ ዝበሎ ዝመኸሮ ወይ ዝበሎ ዘይኮነስ እቲ እግዚአብሔር ኣብ ህይወትና እተዛረቦ ይዝፍጸም አሜን ዶ ካብ 17-35 ክነንብብ ኮለና ከምዚ ይብል ጳውሎስ ድማ ካብቶም ሓለቃ ሚእቲ ንሓደ ጸዊዑ ዝወዲ እዚ ንሓለቃ ሽሕ ዝነግሮ ዘረባ ኣለዎ እሞ
ናብኡ ኾታ ኣእትወለይ በሎ ንሱ ከዓ ሒዙ ምስኡ ወሲዱ ናብታ ሓለቓ ሽሕ ኣእተወሞ ጳውሎስ እቲ እሱር ናብኡ ፀዊዑ እዚ ወዲሲ ዝነግረካ ዘረባ ሊዎስ ናባኻ ከእትወሉ ለሚኑኒ በሎ እቲ ሓለቓ ሽሕ ከዓ ብኢዱ ሒዙ ወሰዶ ንበይኑ ኣግሊሱ ድማ እቲ ክትነግረኒ እትደልዮ እንታይ እዩ ኢሉ ሓተቶ ንሱ ከዓ ኣይሁድ ንጳውሎስ ብዛዕባኡ ኣፀቢቅካ ክትሓቶ ከም ዝደለኻ መሲልካ ጽባሕ ናብ ዋዕላ ተውርደሎም ክልምኑኻ ተማኺሮም ኣለዉ ካባታቶም ካብ 40 ሰብኣይ ዝበዝሑ ኣድብዮምሉ ኣለዉ ንዑ ክሳዕ ዝቐትሉ ከይበልዑ ከይሰትዩ ከዓ ብርእሶም ሚሒሎም ኣለዉ እሞ ሕጂ ተዓጢቖም ካባኻ ተስፋ ይጽበዩ ኣለዉ ንስኻ ግን ሕራ ኣይትበሎም ኢሉ መለሰሉ ድሕሪዚ እቲ ሓለቓ ሽሕ ነቲ ወዲ እዚ ንዓይ ከም ዘፍለጥካኒ ንሓደ እኳ ኣይትንገር ኢሉ ኣዘዞሞ ሰደዶ ንኽልተ ሓለቓ ሚእቲ ፀዊዑ ከዓ ክሳዕ ቂሰርያ ክኸዱ 200 ዓቀይቲ 70 ፈረሰኛት 200 ሰብ ኩናት ለይቲ ብ3 ሰዓት ኣዳሉ በሎም ንጳውሎስ ምእንቲ ከስርርዎ መጽዓኛ ክማልኡ ብደሓንውን ኣብ ፊሊክስ ኣብ ትርዓስ ኸብጽሕዎ ኣዘዘ ከምዚ ኢሉ ከዓ ደብዳቤ ጸሓፈ ክላውዲዮስ ሊሲያስ ንፊሊክስ ነቲ ልዑል ራእሲ ሰላም ይብሎ ኣሎ ነዚ ሰብኣይ እዚ ኣይሁድ ሒዞም ቀትልዎ ደልዮም ከለዉ ሮማዊ ምዃኑ ምስ ፈለጥኩ ኻነ ምስ ጭፍራ መጽኤ ኣናገፍክዎ እቲ ዝኽሰሰሉ ምኽንያት ክፈልጥ ደልየ ከዓ ናብ ዋዕላ ኣውረድክዎ ሽዑ ስለ ክርክር ሕጎም ከም ዝኸሰስዎ ረኸብኩም እምበር ናብ ሞት ወይስ ናብ ማእሰርቲ ዘብጽሕ ክሲ ከቶ ኣይረኸብኩሉን ኣብዚ ሰብኣይ እዚ ውዲት ከም ዝገበሩ ምስ ሰማዕኻ ብቁልጡፍ ናባኻ ሰዲደዮ ነቶም ከሰስቱውን ኣብ ቅድሜኻ ክኸስዎ ኣዚዘዮም ኣለኹ ደሓንኩን ቶም ዓቀይቲ ድማ ከም ዝተኣዘዝዎ ንጳውሎስ ብለይቲ ወሲዶም ኣብ አንጢጳጥሪስ ኣብ ጽሕዎ ንጽባሒቱ ነቶም ፈረሰኛታት ምስኡ ይኸዱ ሓደግዎም ንሳቶም ግና ናብ ሰፈር ተመልሱ እቲኣቶም ኣብ ቂሰርያ ምስ ኣተው ከዓ እታ ደብዳቤ ነቲ ራእሲ ሓብዎ ንጳውሎስውን ኣብ ቅድሚኡ ደው ኣበልዎ ነታ ደብዳቤ ምስ ኣንበባ ድማ በዓል ኣየነይቲ ሃገር ምዃኑ ሓተቶ በዓል ቂልቅያ ምዃኑ ምስ ፈለጠ ከሰስትኻ ምስ መፁ ሽዑ ሰምዓካ ይበሎ ኣብ ኣዳራሽ ሄሮዶስ ኣትዮም ክሕልውዎ ከዓ ኣዘዘ ይብለና ሃዋርያ ጳውሎስ ወዲ ሓብቱ መጽዩ ውዲቶም ኩሉ ሓደ በሓደ ምስ ነገሮ ሃዋርያ ጳውሎስ ወዲያው ዝገበሮ ነገር እንታዩ ነቲ ካብ ወዲ ሓብቱ ዝሰምዖ ኣገዳሲ ሓበሬታ ብቐጥታ እቲ ሓለቓ ሽሕ ክሰምዖ ኣለዎ ኢሉ ስለ ዝኣመነ ብቐጥታ ንወዲ ሓብቱ እንታይ ገይሩ ምስ ሓለቓ ሽሕ ናይ ምርኻብ መስርሕ ጀሚሩ ማለት እዩ ሃዋርያ ጳውሎስ እቲ ካብ ወዲ ሓብቱ ዝሰምዖ ነገር ኣተሓሳሳቢ ኣቓልቦ ዘልዮ ጉዳይ ከም ዝኾነ ስለ ዝፈለጠ ተቐላጢፉ ዝገበሮ ነገር እንታይ እንድሕር ኢልና ንወዲ ሓብቱ ምስ ሓለቓ ሽሕ ምርኻብ እዩ ነይሩ ሃዋርያ ጳውሎስ ነቲ ሓለቓ ሚእቲ እዚ ወዲ እዚ ንሓለቓ ሽሕ ዝነግሮ ዘረባ ኣለዎ እሞ ናብኡ ኮታ ኣትወለይ ምስ በሎ እቲ ሓለቓ ሚእቲ ነቲ ጳውሎስ ዝሓቦ ሓበሬታ ኣሚኑ ንጳውሎስ ወዲ ሓብቱ ሒዙ ናብቲ ሓለቓ ሽሕ ዝነበሮ ስፍራ ኣእትይዎ እዚ ወዲ እዚ ዝነግረካ ዘረባ ኣለዎ ኢሉ ምስቲ ሓለቓ ሽሕ ከራኽቦ ከሎ ድማ ንርኢ ማለት እዩ ኣብዚ እንታይና ነስተብህል ቅዱሳን ኢድ እግዚኣብሔር ምስ ሃዋርያ ጳውሎስ ከም ዘሎ ኢና ካብቲ ኣብዚ ዝኸውን ዘሎ ንርዳእ ዘለና ሃዋርያ ጳውሎስ እቶም ካብ 40 ዝበዝሑ ሰባት ንዕኡ ናይ መቕታል መደብ ከም ዘውፁ ከይቀተልዎ ገለ ከይጥዕሙ ብመርገም ከም ተማሓሉ ሰባት ከም ዘለዉ ምስ ፈለጠ እቲ ቀዳማይ ስጉምቲ ዝወሰዶ እንታይ እንድሕር ኢልና ከምቲ ብላዕሊ ዝበልክዎ ነቲ ዝበፅሖ ኣገዳሲ ሓበሬታ ናብቲ ሓለቓ ሽሕ ክበፅሕ ምግባር እዩ ነይሩ ነዚ ዝገበረሉ ቀንዲ ምኽንያት ስለምንታይ እንድሕር ኢልና እቲ ጉዳይ ወይ እቲ ነገር ንዕኡ ጥራይ ዘይኮነስ ነቲ ሓለቓ ሽሕ እንኮላይ ዝምልከት ጉዳይ ስለ ዝነበረ እዩ ወዲያው ንወዲ ሓብቱ ናብቲ እቲ ሓለቓ ሽሕ ዝነበሮ ስፍራ ከም ዝኸይድ ገይርዎ እንድሕር መልስ ኢልና ኣብ ቁፅሪ 15 እቶም ንሃዋርያ ጳውሎስ ከይቀተሉ ገለ እኳ ከይጥዕሙ ብመርገም እተማሓሃሉ ሰባት
ናብቶም ሊቃውንቲ ካህናትን ናብ አበይትን መጽኦም ዝበልዎ እንድሕር አንቢብናዮ አቡ ብግልጽ ተጻሒፉ ንረኽቦም ኢና እንታይ ይብል ሕጂ ኸ ንስኻትኩም ምስ ዋዕላ ኮይንኩም ነቲ ሓለቃሽሕ ናባኻትኩም ከውጾ ብዛዕቡ አጸቢቅኩም ክትምርምሩ ከም ዘለኹም ጌርኩም ንገርዎ ንሕና ኸኣ አባኻትኩም ከይበጽሐ ክንቀትሎ ተዓጢቅና ኣለና በልዎ ይብለና እግዚአብሔር ንሐዋርያ ጳውሎስ ከድሕኖ ካብቲ ጸላኢ ዝሓሰበሉ ካብቲ ዘጻወደሉ መጻወድያ ክብጀው ስለዝደለየ እንታይ ገይሩ ንውዲቶም ወዲ ሓብቱ ንሐዋርያ ጳውሎስ ከም ዝሰምዕ ገይሩ ወዲ ሓብቱ ድማ መጽዩት ነገር ሃዋርያ ጳውሎስ ከም ዝሰምዖ ገይሩ ሃዋርያ ጳውሎስ ድማ እቲ ሓለቃሽሕ ከም ዝሰምዖ ገይሩ ክብሪ ንሽሙ ይኹን አሜን ሳላ ከምኡ ዝገበረ እቲ ሓለቃሽሕ ወዲያው ነቲ ዝሰምዖ ነገር ብምእማን አይሁድ ንሐዋርያ ጳውሎስ ካብ መቕታል ድሕር ከም ዘይብሉ ካብቲ ዝገበርዎ ናይ መቕታል ፈተነ ስለዝተረድአ ተቐላጢፉ ስግምቱ ክወስድ ከሎ ንርኢ ማለት እዩ ኣብ ቁጥሪ 19 እንታይ ይብለና እቲ ሓለቃሽሕ ካብ ብኢዱ ሂዙ ወሰዶ ንበይኑ አግሊሱ ድማ እቲ ነገርን ተለዩ እንታይ ኢሉ ሓተቶ ንሱ ኸ አይሁድ ንጳውሎስ ብዛዕቡ አጸቢካ ተሓቶ ከም ዘለኻ መሲልካ ጽባሕ ናብ ዋዕላ ተወርደሎም ክልሙኑኻ ተማኺሮም ኣለው ካባታቶም ካብ 40 ሰብኣይ ዝበዝሑ ኣድብዮምሉ ኣለው ንዑ ክሳብ ዝቐትሉ ካይበልዑን ካይሰይቱንካ ብርእሶም ምሒሎም ኣለው እሞ ሕጂ ተዓጢቆም ካባኻ ተስፋ ይጽበዩ ኣለው ንስኻ ግና ሕራይ ትበሎም ኢሉ መለሰሉ ድሕሪዚ ተሓለቃሽሕ ነቲ ወዲ እዚ ንዓይ ከም ዘፍለጥካኒ ንሓደ እኳ ካይትነግር ኢሉ ኣዘዞሞ ሰደዶ ንኽልተ ሓለቃ ሚእቲ ጸዊዕኻ ክሳብ ቂሰራ ኸዱ ክልተ ሚእቲ አቀይቲ ሰብአ ፈረሰኛታት ክልተ ሚእቲ ሰብ ኩናት ለይቲ ብሳልሰት ሰዓት አዳሉ በሎም ይብለና ውዲት አይሁድ ኣብ እዝኒ ወዲ ሓብቲ ንሐዋርያ ጳውሎስ እንተ ዘይበጽሕ ነይሩ ሰሚዑ ድማ ነቲ ሰምዖ ነገር ንሐዋርያ ጳውሎስ እንተ ዘይነግሮ ነይሩ ወይ ድማ ሐዋርያ ጳውሎስ ነቲ ነገር ምስ ሰምዐ ተቐላጢፉ ነቲ ነገር ናብቲ ሓለቃሽሕ ከም ዝበጽሕ እንተ ዘይገብር ነይሩ እቶም ንሐዋርያ ጳውሎስ ንምቕታር ርእሶም ነዚ ነገር ዝወፈዩ ሰባት ነቲ ዝሓሰብዎ ነገር ካብ ምግባር ድሕር ኣይምበሉን ነይሮም ንሳቶም ሓንቲ ነገር ጥራዮም እቲ ሓለቃሽሕን እቶም ሊቀ ካህናትን ዓበይትን ክገብሩ ደልዮም ዘለው ሐዋርያ ጳውሎስ ካብቲ ተኣሲሩሉ ዘሎ ካብቲ ብወታደራት ተኸቢቡሉ ዘሎ ስፍራ ናብቲ ዋዕላ ንኸምጾ ክፈቅድ እቲ ሓለቃሽሕ ጥራዮም ደልዮም ነዚያ ዕድል ተረኺቦም በታ ዝረኸብዋ ዕድል ተጠቂሞም ንዕኡ ንምጥፋእ ህይወቶም ዋላ እንተጠፍአ ኣይግድሾምን ክሳብ ህይወቶም እዮም ወፍዮም ዘለው ዞም ሰባት ጎይታ ግን ከም ቃሉ ስለዝኾነ ሐዋርያ ጳውሎስ ከምቲ ጎይታ ዝበሎ አብሮም ብዛዕባኡ ምስክር ስለዝነበሮ ነቲ ምኽር ውዒሎም ምኽር ዝሓደርዎ ምኽሮም ሓደ ሰብ ሊኢኹ ኩሉ ምኽሮም ከም ዘይነበረ ክገብሮ ከሎ ንርኢ አሜን እቲ ሓለቃሽሕ እቶም ንሐዋርያ ጳውሎስ ናይ መቕታል መደብ ዘውፅኡ ሰባት ሓሳቦም ተግባራዊ ንምግባር ምንቅስቃስ ከይጀመሩ ከለው ኣብ ልዕሊውን ሽግር ከይፈጠሩሉ ከለው በሓፂሩ ከይቀደምዎ ከለው እንታይ ገይሩ መታን ሐዋርያ ጳውሎስ ካብቶም ተጻባዕቱ ሞቱ ዝደልዩ ሰባት ምንም ዓይነት ጉዳት ከይበጽሖ ክሳብ አንጢጳጥሪስ ምስ 200 አቀይቲ ሰብአ ፈረሰኛታት ብተወሳኺ 200 ሰብ ኩናት አሰኒው ከፋንዎ ከሎ ካብ አንጢጳጥሪስ ናብ ቂሰሪያ ድማ በቶም ሰብአ ፈረሰኛታት ተሰኒው አሰኒው ክሰዶ ከሎ ንሪ እግዚአብሔር ስሙ ይባረክ ሐዋርያ ጳውሎስ አብዚ ዋላ እኳ ዕሱር እንተነበረ ናብ ቂሰሪያ ክመጽእ ከሎ ግን ካብ ንጉስ ብኽብሪ ተኣጅቡ ይመጽእ እቲ ሓለቃሽሕ ንፊሊክስ ነቲ ልዑል ራእሲ ስለምንታይ ንሐዋርያ ጳውሎስ ናብኡ ከም ሰደዶ ክጽሕፈሉ ከሎ እንታይ ኢሉ ከምዚ ኢሉ ኸኣ ደብዳቤ ጸሓፈ ክላውዲዮስ ሊሲያስ ንፊሊክስ ነቲ ልዑል ራእሲ ሰላም ይብሎሎ ነሰብኣይ እዚ አይሁድ ሒዞም ክቆትልዎ ደልዮም ከለው ሮማዊ ምዃኑ ምስ ፈለጥኩ ኣነ ምስ ጭፍራ መጽያ እናገፍኩዎ
اتزخصلو مغنيات كفلت دليخا ناوعلا أوردكو شعو سلخركر حقهم كم زخصصو رخبكم برنامج ويس نام عصرت زبصح كسي كاتو يرخب كلن ابز سبعي زي وديت كم زغورو مسمع اخوخا بقلطفنا باها سريديو نتوم كسستون اب قدميخا كخصو عزيزي مالهو دحانكون توم عقيت دما كم تتعززون باولوس بليت وسيدوم اب انتي باتريس اب صحو نصباحيتو نتوم فرسينياتات مسو يخيدو حدغوم نساتوم غدان اب سفر تمرسو اتي اتوم اب قيسرام ساعتو خاات دبدابي نترا سحابو نጳውሎስን اب قدميو دوابلو نتا دبدابي مسنبባ دما بعال عينتي هاجر مخانو حاتتو بعال قلقيا مخانو مسفلطه كسست خامس مصو شعق سماكا بولو ابادراش هيرودش اتيوم كهلو كأعززي بلنا اتحلق أشح سلامتا دحر مقرابو نحارة باولوس سلمنتاي نابو خمسردو وي مغنيات مستديو ختصحفولو خولو انتاي لو نزي سب ايزي ايهود حيزوم كقتلو ودليوم كولو روماوي مخانو مسفلتكو انا چفرا مصي اناغفكو مس چفرا مصي اناغفكو اتزي خصصلو مغنيات كفلت دليخا ناوعلا أوردكو شعو سلا كركر حقهم كم زخصو الرخبكو مبر ناموت ويس نام معسرت زبصح كسي اي رخب كلون ابز سب عايزي وديت كم زغبرو مسمع اخوخا بقلطفنا باخا سريديو نتوم كسستون اب قدميخا خصو عزيزي الله دحانكون إلو يصحفلو نفيليكس مالتي برغت اتحلق أشح كمتي اما تو زبلو ايهود نحارة باولوس قتلو مسبلو مالت انا وقعو خلو اركيبو كاب ايدوم اناغيفو انت هونه روماوي خمزو خونه فليط ويدما روماوي مخانو مسفلط ايكونن اناغيفو اتحلق أشح هارة باولوس روماوي مخانو معاس فليط اندحر إنا بزي فردي بمغرفت خمرمر اتحلق أشح نتحلق أميت مس عززو هارب أولوس كغرفو بات مسبلو نت الناغرف خمرمرو تدالي زنبره حلق أميتي أتا بزي فردي نحاد روماو تغرفو يفقدل كايو مسبلو تحلق أميتي كيدو نتحلق أشح السب عايزي روماويو تغبرو فلت إلو مسبلو يو روماو موهانو فليتو نزم لسينا أب قبر هارات إسران حادن كاب إسران شواتن ساسلاسان أربعتن كومون أب قبر هارات إسران كلتن كاب إسران أربعتن ساسلاسا كينا ندحر أنبيبنا يو أو بزعبازي بصفيح تزرزيرو نرخبوينا اتوي ديت كم زغبورو لو مسمع أخو زبولو دما أبزلو مهزنا يزلنا كفلي كاب قطر أسر شعاتك سا إسران كلتن كنا نبب كولنا أبو نرخبوينا اتحلق أشح أبزنتاي غيرون دحر إلنا قداي نحاوريا باولوس النخر رسل الزخادة نتنقر كاب غزارسو كم زوردي غيرو أبتي نفليكس أبزت صحافولو ملأختي أب قدر سلاسا ملأختو كعاتسو خولو صحافو معصو قالات كنا نبب كولنا انتايبل أبز سب عايزي وديت كم زغورو مسمع أخوخا بقلطفنا باخا سديديو نتوم كسستون اب قدميخا خصو انتاي غيريم الله يلو عزيزي يوم الله ጉዳይ ናይ ሃዋርያ ጳውሎስ ናባኻ አሰጋጊሬ የለሁ ይዝብል ዘሎ ኣብዚ ተሓለቃሽ እንታይ ዝብል ዘሎ እንደህር ኢልና ኣነ ወዲ የለሁ ይዝብለና ዘሎ ካብዛ ሰዓትኒ ነው ጉዳይ ሃዋርያ ጳውሎስ ኣብ ኢድካይ ይዝብል ዘሎ ፊሊክስ ነቲ ተሓለቃሽ ነቲ ካብ ተሓለቃሽ ተሰደመ ለእኽትን ነሃዋርያ ጳውሎስ ምስተረከበ ዝገበሮ ነገር እንታይ እንደህር ኢልና ሃዋርያ ጳውሎስ ካብ አይነቲ ሃገር ምዃኑ አጻሪው ከሰስቱ ምስመጹ ከም ዝሰምዖ ነጊሩ ኣብ አዳራሽ ሄሮድስ እትዮም ክሕልዎ ክእዝዝ ኮሎይና ኣብ ዝንርኢ ዘለና ኣብ ዝመጽ ምዕራፍ መቐጸልታና እዚ ክፍለ እዚ ክንርኢና ንሎሚ ኣብዚኣ ደው ክነብርና ጎይታ ኢየሱስ ክርስቶስ بنجر كل يبارككم تسقوا يبزحلكم قال نجر تريفلكم كخون تسفاي يجبر
أداونا نلعلموت سألينا هنودينا